ድምፅኺ ብቴሌፎንስ ከምዚ ዘይመስል ፈሪሐ ነይረ። ማዕረ ክንድኡ ኩራይ ዝጸንሕ ዓሻ መሲልካ? ደሓን ኣጆኻ። ክሳብ ክንድኡ ኣይኮንኩን። በል ግዜ ከይንወስድ ብሕጽር ዝበለ ምኽንያት መረበሺኻ ዶ ክትነግረኒ ትኽእል? ንሳ ተዝፈልጣ ደኣ እንታይ ዘረብሽ ነይሩኒ። ግን ከምዚ ክትቆጻጸሮ ዘይትኽእል ስምዒት እዩ። እ? እሞ ዘይትፈልጦ ኣርእስቲ እዩ ናብዚ ኣምጺእካ? ኣነ ገዲድ ካብ ኣድጉ ሓሳባት ዝጽበ ንዒ ሓፍተይ ኢኪ። ዋ፣ ዋ፣ ጽንሕካ እንታይ ደኣ ውድውድ ተብሊ? እንታይ ደኣ ክገብር እሞ? ሓሳባት ደይብለይ መጺአ እናበልካኒ? ሓሳብ ደይብለይ ደኣ ከመይ ገይረ ክመጽእ? ግን ሓሳባተይ ምጥርናፍ ቃቤና ከኣ ንቡር እዩ። ዋታ ወዲእኻ ንዓ በጃኻ ስለ እዝግሄር ኢለካ ማራ ትግጠም ኣለኻ ኣምሰሉ ምዃንካ። ኣብ ሕጽር ዝበለ ምኽንያትካ እንዶ ንገረኒ።